ማእከል መቀበል ያጋይሽ አይትነብሩን ይሁን ሕክምናዊ ሓገዝ ግን የድልየኩም እዩ ከም ሓታቲ ዕቁባ ኣብ ቤልጅየም ሕክምናዊ ክንክን ከተረኽቡ መሰል ኣለኩም ሓፈሻዊ ሓኪም ብዛዕባ ጥዕናኹምን ጥዕና ደቅኹምን ኩሉ ሕቶታትኩም ሒዝኩም ክትከድዎ ትኽእሉ ቀዳማይ ሰብ እዩ ሓፈሻዊ ሓኪም ኣብ ዝኾነ ከተማ ክትረኽቡ ትኽእሉ ኢኹም እቲ ሓፈሻዊ ሓኪም ኣብዚ ዝስዕብ ክሕግዘኩም ድልው እዩ ኣብ እዋን ሕማም ወይ ብድሕሪ ሓደጋ ናይ ስነልቦና ሓገዝ ምስ እትደልዩ ከም ሕማም ሽኮር ዝኣመሰለ ሕዱር ሕማማት ወይ ኣብ እዋን ጥንሲ ንምክትታል ናብ ክኢላ ወይ ሆስፒታል ኣብ ምውካስ ወይ ንመድሃኒታት እቲ ሓፈሻዊ ሓኪም ናትኩም ሓፈሻዊ ሕክምናዊ መዝገብ ክሕዝ እዩ እዚ ኩሉ ሕክምናዊ መዛግብትኩም ዘጠቃልል እዩ ነዚ ፍቓድ ክትህብዎ ኣለኩም ናብ ሓፈሻዊ ሓኪም ክትከዱ ትደልዩ ዲኹም ከም እንተኾይኑ መጀመርታ ቆፀራ ሓዙ ነዚ ብመገዲ እቲ መርበብ ሓበሬታ ወይ ብቴሌፎን ክትገብርዎ ትኽእሉ ኣብ እዋን ምብፃሕ እቲ ሓፈሻዊ ሓኪም ሕቶታት ክሓተክሙን ክምርምረኩምን እዩ ድሕሪዚ ንሱ ወይ ንሳ ብዝበለፀ ብኸመይ ከም እትሕገዙ ክትውስን እያ ሓፈሻዊ ሓካይም ብዛዕባ ዝተፈላለዩ ሕማማትን ኩነታትን ኣፍልጦ ኣለዎ እንተድልዩ ሓፈሻዊ ሓኪም መድሃኒት ክእዝዝ ይኽእል እዩ እቲ ሓፈሻዊ ሓኪም ናብ ሆስፒታል ወይ ናብ ፍሉይ ዶክተር ክሰደኩም ክውስን ይኽእል እዩ ነቲ ሓፈሻዊ ሓኪም እትነግርዎ ኩሉ ነገር ሚስጢራዊ ኮይኑ ይተርፍ እቲ ሓፈሻዊ ሓኪም ብዘይናትኩም ፍቓድ ሓበሬታ ኣየካፍልን እዩ እዚ ሓበሬታ እዚ ኣብ ቤልጅየም ንዝግበር ሕክምናዊ ክንክን ብዝበለፀ ንኽትርድኡ ክሕግዘኩም ተስፋ ንገብር ዝኾነ ሕቶታት እንተሃልይኩም ንሓፈሻዊ ሓኪምኩም ሓገዝ ሕተቱ